መደብ መንእሰያት ኣብ ሬድዮ ኤረና። ኣብዚ ዘለኹሞ ሰላም ንዓኹም ይኹን። ዝኸበርኩም ሰማዕቲ ሬድዮ ኤረና ብሓፈሻ፣ ብፍላይ ከኣ ተኸታተልቲ መደብ መንእሰያት፣ ከመይ ትቕንዩ? ሓሙስ ኮይኑ ንዓኹም ይኾኑ እዮም ዝበልናዮም መደባት ሒዝና ኣብ ሰዓትና ተረኺብና ኣሎና። ሜሮን ሃብተማርያም ዘዳለዎ መደብ ዘቕርበልኩም ኣኽበረት መሓሪ። ክሳብ መወዳእታ ክትከታተሉና ብኽብሪ ንዕድም። ሰናይ ጻንሖት። መደብ መንእሰያት ኣብ ሬድዮ ኤረና። ሳላ ሳንዲት ቅጭን። ዘልኩ ደኣ። ዘልኩሲ ኦቶ ተኣሲረ። ጭዋዳታተይ ተገቲሩ። ዝኣሰረኒ ገመድ ናብ ስጋይ ተጣቢቑ። ኣሕሚምኒ። ሰኺረ እንተዘይነብር ምናልባት ልዕሊ እቲ ዝቕንዝዎ ዘለኹ መሕመመኒ። ግና ስኽራነይ ክበነለይ ኣይከኣለን። ንግዚኡ ቃንዛይ ፈኺስኒ ወይ ከኣ ተጻዊረዮ። ኣንታ ብጽብጽ ንዓ ፍትሓኒ። ንመራሒ መስርዐይ ይጻረፎ ኣለኹ። ንሱ እዩ ኣሲርኒ። ብዘይ ፍቓዱ ሹቕ ከይደ እየ ክጨርም ኣምስየ። ምስታየይ ከይኣክል ምስ መራሒ ጋንታና ወዲ ሰበነ ተመላሊሰ። ዘየድሊ ቃል ሰንደየሉ። ጸጊብካ እምበኣር። ድሕሪ ክንደይ ክርክር ኣባላትና ገይሩ እዩ ኣትሒዙኒ። ኣብ መጻወዲኡ ምስ ኣእተወኒ ርእሱ ከም ጠበቕ ነቕኒቕለይ። ክትፈልጥ ብገንዘበይ እየ ጸጊበ። ጸጊብካ እምበኣር ንእትብል ንዕቀት ሓዘል ትግርኝኡ ዕቱብ ግብረ መልሲ ሂበላ። ምላሹ ከኣ ትርኢ ኣለኻ ለይትን መዓልትን ክትርሽነና። ምላሹ መጋቢትና እያ። ምላሹ ሽሙ እያ ከኣ። እዚ ለይትን መዓልትን ትድህኮ ዘለኻ ዓደስ ጸባ እምበኣር ክሒድካዮ። ጥዒምካ፣ ሓንቂቕካ፣ ጸጊብካ። ዘረባና ካልኦት ኣባላትና ከይሰምዕዎ እሞ ከይሓምይዎ ሓይሊ ሓዊሱ ዳርጋ ብሕሹኽታ እዩ ዝዛረበኒ ነይሩ። ወረኡ ግን ከም ወረ ዓዲ ቆንጺ ኩሉ ሰብ እዩ ሰሚዕዎ። ወዲ ሰበነ፣ ዝጠዓሞስ ኣብዚ እነሀልካ። ናብቲ ሽፎን ምላሹ ሒዙ ልሕስሕስ ዝብል ዝነበረ ቆልዓ ኣመልኪተሉ። እቲ ቆልዓ ምናሴ እዩ ስሙ። ወዲ መጋቢትና እዩ። ወዱ ንዕኡ ምዃኑ እውን ይሕመ እዩ። ንስኻ ደኣ ሻዲንካ እንዲኻ? ኢልኒ። ዘልኩ ደኣ። ዘልኩሲ ገመድ ኣምጺኡ ከረው ኣቢሉ ሽዑ እዩ ኣሲርኒ። ብዋርድያ ከም ዝሕሎ ድማ ገይሩ። ዓውዓው እናበልኩ ከውታ ለይቲ ሰዓት 1 እየ ናብ ኣሃዱና መጽየ። ሰብ በሃላይ ፍጥር ክብል ኢሉ ክብል እዩ ኢሉ ተሪፉ፣ መዓስ ኣዕሪፉ፣ ሕጂ እውን ኢሎም ኣበይ ከዕርፉ እንተበሉ እውን ኢሎም እተርፉ። ናይ ኣብራር ዑስማን ደርፊ ኣብ ግዜና ህብብቲ እያ ነይራ። ንዓኣ እናደገምኩ ሓይልና በጽቢጸያ። እዚ ድምጺ ራድዮ ኤረና እዩ። ዘልኩ ደኣ። ዘልኩሲ ምስጢረይ ዘቃልዕ ወረ እዩ ክውረየለይ ቀንዩ። ጓልቲ ዓዲ ኣፍቂሩ ዝብል እዩ ተወሪለይ። ሕማቕ ኣሎ ተባሂለ፣ ተዘኒቡ። ካንዛ ስመይ ቀሊላ። ምፍቃረይ ሓቂ እዩ ነይሩ፣ ግን ሕውስዋስ ምግናን ነይርዎ እዩ። ንኣቦኣ ክሕጉስ ተሓቢኡ ዝኣከቦ ባኒ ኣብ ከረጺት መሊኡ ብጥራዩ ሂብዋ። ስድራኣ ተሓጒሶምሉ። የግዳስ ገዛኣ ከይረኣይወን ጥሪቶም ካብቲ ባኒ በሊዐን። ሓሙሽተ ጣል ክልተ ባጊዕ ተነፊሐን ሞይተን። ኣቦኣ ክኸሶ ናብ ምምሕዳር ዓዲ ይመላለስ ኣሎ። ከም ፍታሕ ንወርሒ መመላእታ ዝኣክል ነተን ዝተረፋ ጥሪት ክጓስየን ተባሂሉ። ካን እዚ ወረ እዚ ተወሪለይ። ዘልኩ ደኣ። ዘልኩሲ እቲ ወረ ተመስሪሑ እዩ ቀሪቡ። ከም ልሙድ እቶም ዓዲ ንጥሪት ዝኸውን ባኒ ሓቢእና ክንሸጠሎም ይነግሩና ነይሮም። ኣነ ድማ ነጃት ባኒ ይደልዩ ምዃኖም ምስ ነገረትኒ ብጥራዩ ሂበያ። ኣቦኣ ንመግዝኢ ኢሉ ዝሃባ ገንዘብ ክዳን ተኸደንዮ ድማ ኢለያ ከም ህያብ። የግዳስ ተመንየ ዝሃብክዋ ባኒ ጉድ ገይርኒ። ምስ ኣቦኣ ቅርበት ንምፍጣር ዝገበርክዎ ሽርሒ ኣረሓሒቕኒ። ካብቲ ባኒ ጥሪቶም ምስ በልዓ ሰለስተ ጣል ሞይተን። ኣቦኣ ኸኣ ስሱዕ እዩ። ኣዝዩ ጨካን። መን እዩ ሸይጥልኪ? እዚ ብዚ ስራሕና ዝመላለስ ወዲ ድዩ? ድሕሪ ሕጂ ኣብዚ ቦታ ከይመጽእ ንገርዮ። ሓሪቑ ኣይመለሰትሉን። እንተ መሊሳትሉ ምናልባት ብዝሓዞ ክሃርማ ይኽእል እዩ። እቲ ባኒ ከምቲ ቅድሚ ሕጂ ንገዝኦ ባኒ ስለ ዘይነበረ እዩ ጥሪትና ሞይተን። ዓሳው ባኒ እዩ ሸይጥልና። ሕስው ኣቢሉ ከምኡ ኢልዋ። እቲ ባኒ ፍረሽ ካብ ምዃኑ ዝተላዕለ ሓድሽ ካብ ፎርኖ ናይ ዝመጸ ባኒ እዩ ዝጨኑ ነይሩ። ካብ ኣባላትና ኣኻኺበ ካብ ሞጋቦናን ሎጂስቲክናን ገፋፊጠ ዘምጻእክዎ ባኒ እዩ። ኣቦኣ ግን ዓሳውን ጨናውን ባኒ ከም ዝሸጥኩሉ ኣመሳሚሱ ካብኣ ከርሕቐኒ ደልዩ። ምናልባት ኣብቲ ገዛ ምስውስው ምባለይ ጠርጢርኒ ኢለ ይግምት። ሓደ መዓልቲ ኣብ ስራሓ በይንና እናዕለልና ህሩግ ኢላ ኣትይና። እዚ ቦታ ስራሕ እምበር ቦታ መወነሲ ኣይኮነን። ቡንካ ሰቲኻ ትኸይድ ኢሉ ኣፈራሪሕኒ ካን ከም ቆልዓ ኣሳጒጉኒ። መጽየ ዶ ኣይመጻእኩን እናተኸታተለ ድማ ሞኽታይ ኣብልዓኒ። ሞኽ ትበል ኣዲኡ ሞኽ። ምዃን ኣዲኡ እንታይ ገይራ? ነጃት ምስ ዓባያ ዓብያ። ምስኪን ምዃና እያ ተዕልለኒ። ንሱ ግን ሓገራ ይብሉ ደቂ እቲ ዓዲ፣ ሳክት ክሕግር ኢሉ እምበር፣ ተመርዓዋ እንተዝብለኒ እውን ምተመርዓኽዋ። የግዳስ ክምርዓዋ ይትረፍ፣ ነዛ ከዕልላ እውን ይፈቱ ኣይነበረን። ምስ ምንዋሕ ግዜ ብፍቕራ ዓነውነው እየ ኢለ። ብፍቕሪ ነጃት፣ ነጃት በዓልቲ ቡን። ድፍረታ፣ ኣጋይሽ ኣቀባብላኣ፣ ኣሰሓቕኣ፣ ኣኮራርያኣ ኬፍ እናሃበኒ መጺኡ። ኣነ እውን ኬፍ ክባ ጀሚረ። ሓቂ ዘረባ ሞት ቀረባ፣ ቡን ኣይትኽእላን እያ። ቡና ዝርግራግ ዝበዝሖ ዳርጋ ዳካ እዩ፣ ግለት በሎ። ሓፊስን መሪርን እዩ ኸኣ። የግዳስ ግዲ ኣፍቂረያ ኩሉንትንኣ ጥዑም ኮይኑ ይረኣየኒ። ገጻ ከይረኣኹ እንተውዒለ ከምታ መራር ቡና ነገራት ይዕርዕሩኒ፣ ሸቐልቀል የብዝሕ። ካብ ስራሕ ምስ ተመለስና ከይተመሳሕኩ ምስ ረሃጸይ ገጻ ክርኢ ተሓቢኤ ካብቲ ኣሃዱና ዝነበረቶ ዓዲ ይኣቱ። ኣሃዱና ዝነበረቶ ቦታን ነጃት ትሰርሓሉ ዝነበረት እንዳ ሻሂን ናይ 4 ኪሎ ሜተር ርሕቀት ነይርዎ ይኸውን። ብጥሙይ ከብደይ እናላህላህኩ ይመጻ። ቡንኪ ተወሊፈ። ኪኖ ቡና ግን ወልፋ እዩ ነይርኒ። ወልፊ ገጻ ምርኣይ፣ ወልፊ ኣብ ኣዒንታ ዓሪደ ጽባቐኣ ምድናቕ፣ ወልፊ ካብ ስራሕ ኮብሊለ ናፍቖተይ ምውጻእ፣ ወልፊ ጥሜተይ ረሲዐ ሸውሃት ኣዒንተይ ክመልእ ናብ ስራሓ ምጉያይ፣ ወልፊ፣ ወልፊ ዝመስል ናይ ፍቕራ ጎንፊ። ያ በሊድ፣ እግርኻ ከይተሓጸብካ እንጀራ ከይበላዕካ ዲኻ እሞ ትመጸኒ? እግሪ እግረይ እናረኣየት ትሓተኒ። እንቃዓ እንቃዓ ምልህልሃይ ኣእጋረይ ምስ ጭቅኡ ምህላዉ ጽሙእ ነብሰይ ብምምልካት ጥራይ ኩነታተይ ከተንብብ ኣይጽግማን እዩ። ድላያ ክትብለኒ ኣይዓጣን። ቡንኪ ክንዲ መግብን ማይን እዩ ነጃት። ልዕሊ ቡና ግን ፍቕራ ይጠሚ፣ ምርኣያ ይጸምእ። ከይነግራ ግን ይስከፍ፣ ይፈርሕ። ንዓኣ ዘይኮነ ግን ነቦኣ። ዘልኩ ደኣ። ዘልኩሲ ኣቦኣ ክንዲ ጎቦ እዩ ዝኸውን። ርጉምን ተንኮለኛን ድማ እዩ። ኣነ ከየፋንዋ ካልእ ሰብ ከይቃጠባ ምሸት ባዕሉ ሒዝዋ እዩ ንገዛ ዝኸይድ። ጸጸኒሑ ኸኣ መን ከም ዘሎ ምስኣ ንምርግጋጽ ስርሓ እናመጸ ቸክ ይገብር። ወላሂ እንታ ጀባን፣ ብቋንቋ ዓረብ ንስኻ ፈራሕ ኢኻ ትብለኒ ከም ዝነበረት ይርድኣ። እወ ፈራሕ፣ ሎሚ ግን ክደፍር እየ። ኣፍቂረኪ ኣለኹ ኢለያ በዛ ሰሓቕ ሞይታ። እንታይ ኮንኪ ትስሕቂ ኣለኺ? ሓቂ ዘረባ ተዳሂለ። ያ ሐይዋን፣ ፍቕሪ ብምንታይ ይግለጽ ዘይትፈልጥሲ ክተፍቅረኒ? ፍቕሪ ደኣ ብቓላት። እወ ታኒ፣ ካልእ ብተግባር፣ ታኒ፣ ብኻልእ ከ? እናበለት ኣዋጥር ኣቢላትኒ። በል፣ ፍቕሪ ኪኖ ብቓልን ብተግባርን ብድፍረት እዩ ዝግለጽ። ድፍረት ብምትሕቑቓፍ፣ ድፍረት ብምስዕዓም፣ ድፍረት ነዊሕ ዘርዚራ። ሕጂ ንስኻ ስዒምካ ትኽእሎ? በለትኒ። ዘልኩ ደኣ፣ ዘልኩሲ ኣብ ቅድሚ ነጃት ቆልዓ እየ። ከም ባምቡላ ሓሲባ ትዘናግዓለይ። ህጻን መሲለያ ያኢ። ከም መምህርን ተምሃራይን ንሳ ትሓትት፣ ኣነ ይምልስ። ከይጋገ ይፈርህ። ጌጋይ የስሕቓ እዩ። ኣዘራርባይ፣ ኣገባብ ኣመላልሳይ የዛንያ። ወታእተአይ ኬፍ ይህባ። ባዕላ ተዛሪባ፣ ባዕላ ትስሕቕ። ሕፍረታ ሸይጣ በሊዓታ እያ። ድፍረታ ግን ጨው ኣለዎ። ነጃት ጨው ድፍድፍ። ሓደ መዓልቲ ስዒምካኒ ዘይትፈልጥሲ ብዛዕባ ሑብ ክትዛረብ ጀባን ዋሒድ ኢላትኒ። እንታይ ክብላ ኣለኒ ኣይፈልጥን እየ። ከምኣ ፈጣጥ ጓል ኣጋጢማትኒ ኣይትፈልጥን። ምናልባት ስለ ዘየጋጠመትኒ እየ ክሳብ ሕጂ ኣብ ፍቕሪ ከይወደቕኩ ጸኒሐ። ምናልባት ከም ነጃት ዓይነት ደቂ ኣንስትዮ ኣየጓነፋንን። ኣቦኺ! ኣብ ውሽጠይ ዝነበሩ ሓሳባት ቃላት ከይተሰርሑ ዝብርቕርቕ ኢሎምኒ። እሞ ነቦይ ትፈርሆ ዲኻ? ሓሳበይ ካብ ስምዒታተይ ከተንብቦም ኣይትጽገምን እያ። ናይ ኣወንታ ምልክት ርእሰይ ምስ ነቕነቕኩላ ድማ ብሰሓቕ ተንፈቕፊቓ። ሰሓቓ ኣብ ቀረባ እዩ፣ ወይ ድማ ገጸይን ዕላለይን ሰሓቓዊ ቀመማት እዮም ዝንስንሱላ። እንታ ንስኻ ወዲ ኣይኮንካን፣ ወላሂ እንታ ማ ወለድ። ስብእናይ መንጢላ ትትዕነን ጉዳም ርእየ። ናይ ባዚጋር ፊልም ኣይረኣኻን ዘለኻ ምሽ? ኣየነይቲ? ዘልኩ ደኣ። ዘልኩሲ ነጃት ብኹቱር ናይ ሂንዲ ፊልም ምርኣይ ሓደ ሓደ ቃላት ናይ ሂንዲ ትኽእል እያ። ኣነ ግን ኣሜሪካን ፊልም እንተዘይኮይኑ ናይ ሂንዲ ፊልም ምግናን ስለ ዝበዝሖ ኣይሪኦን እየ። ምሽ ከማን ባዚጋር ንሓንቲ ጓል ይፈትዋ ነይሩ። ኣቦኣ ግን ጽርዱ ስለ ዝነበረ ክሳብ ብሰብ ገይሩ ዝቕጥቅጦ ካብ ጓሉ ክፈላልዮም ሓሊኑ። ሽዑ ባዚጋር ክሳብ ኣኽር ደም ንደም ዝኸውን ምስ ተቓለሰላ ግን ኣቦኣ ኪዲ ምስኡ ንበሪ፣ ካብዚ ንላዕሊ ዘፍቅረኪ ወዲ ኣይትረኽብን ኢኺ ኢሉ መሪቑ ኣፋንይዋ። ቤን ኒሃያ ብሓንሳብ ተመርዕዮም። ንስኻ ድማ ከምኡ ምግባር ክትስእን? ኣብ ዘረባኣ ቁልዕነት ኣሎ። ግርህነት መሊኡ እዩ ዝፈሳ። ከም ነጃት ንጽህቲ ሰብ ኣበይ ክርከብ ይኽእል እንድዒ? ብድሕሪዚ ከምቶም ኣብ ፊልም ትሪኦም ተዋሳእቲ ቦሊውድ ክኾነላ ምዃነይ ተመባጺዐላስ እምን ኣቢላትኒ። ዘልኩ ደኣ፣ ዘልኩሲ ብዙሕ ሮማንቲካዊ ዝኾነ ዕላላት እውን ኣዕሊላትኒ። ናይ ሂንድ ደርፊ ደሪፋትለይ፣ ተዛንየ፣ ተሓጒሰ ውዒለ። ድሕሪ ሳልስቲ ግን ክትምርዖ ምዃና ሰሓቒ ገጻ ባዲሙ ኣዒንታ እናነበዐ ኣዕሊላትኒ። ያ ኣበዳይ፣ ሕጂ በጠል ምዃንካን ዘይምዃንካን ኣርእየኒ። ገለ ግበር፣ ኣዕሚል እሺ ድማ ኢላትኒ። ካብታ ክትምርዖ ምዃና ትነግረኒ ግዜ ቅሳነት ስኢነ፣ ዓውን እውን ኣብዚሐ፣ ምብላዕ ምስታይ ኣብዩንስ ኣባላትና ተጠማሚቶምኒ። ኣብ ውትድርና ዓለም በይንኻ ፍልይ ፍልይ ተብዝሕ እንተ ደኣ ኾይንካ፣ ገለ ሓሲብካ ከይትህሉ ምክትታል እዩ ዝግበረልካ። በዚ ድማ ኣብ ዓይኒ ኣባላትና፣ ኣብ ዓይኒ መራሕ መስርዐይ፣ መራሕ ጋንታይ ኣትየ። ጽኑዕ ምክትታል ክግበረለይ ጀሚሩ። ኣብዚ ኩሉ ብስጭት ዘእተወኒ ፍቕሪ ነጃት ምዃኑ ምስ ፈለጡ ግን ንግዚኡ በይነይ ክኸውን ገዲፎምኒ። ኣነ ግን ኣብዚሐዮ። ጭንቀተይ ሳዕሪሩ። ምናዳ ነጃት ከይነገረትኒ ስራሕ ምቁራጻ ምሒር ኣሻቒሉኒ። ሽዑ እዩ ድማ ብሕርቃን ተሓሚሰ መስተ ሰትየ ዝተኣሰርኩ። ምስ ኣባላትና ተባኢሰ፣ ንሓላፍየይ ደፊረ፣ በቲ ዝገበርክዎ ንሰሙናት ክእሰር፣ ክቕጻዕ፣ ጉድጓድ ክኹዕት ይግብኣኒ ነይሩ። መራሕ ጋንታና ግን እንታይ ከም ዝሓሰበ ካብ ዝተኣሰርክዎ ፍቲሑ ጸዊዑኒ። ብዛዕባ ዝቕጽል መዓልቲ ጽባሕ ክንዘራረብ። ሕጂ ግን ኪድ ነብስኻ ተሓጸብ። ነብስኻ ኸኣ እለ። ክሳብ ክንድዚ ምሕረት ክገብረለይ ምኽኣሉ ኣይተረድኣንን። ድሒረ ከም ዝፈለጥክዎ ግን ኣብታ ዓዲ ዓበይቲ ስነ ጥበባውያን ምርኢት ከርእዩና መጺኦም ነይሮም። ዘልኩ ደኣ፣ ዘልኩሲ ተሓጒሱ እዩ ፈቲሑኒ ዝብል ግምት ኣለኒ። እቶም ዝመጹ ስነ ጥበባውያን ዓበይቲ እዮም። እኒ በዓል ታረቀ ተስፋሂወት፣ በረኸት መንግስተኣብ፣ ብርኽቲ ታንኪ፣ ከዲጃ፣ ወዲ ጎረት፣ ዑቕባይ መስፍን፣ ሓጎስ ብርሃነ፣ ኣዶኪንጎ ኪኒ፣ እስታዝ ኣልኣሚን፣ ብዓቢኡ ድማ እቲ ኣዝየ ዝፈትዎ ሳንዲያጎ መጺኡ። ኣዝየ ተሓጒሰ፣ ኣዝየ ተሓጒሰ። ካብቲ ዝቐነየኒ ጭንቀት ወጽየ ብዛዕባ ነብሰይን ብዛዕባ ምዝንጋዐይን ክሓስብ ጀሚረ። ምናልባት እውን ነጃት ኣብኡ እንተረኺበያ እንታይ ከም ዝኾነት ክሓታ ይኸውን። ምናልባት ናይ መወዳእታ ክሪኣ ክፋነዋ'የ ኢለ ብዙሕ ናይ ስንብታን ምድፍናቕን ሓሳብ ኣሰላሲለ። ባህሊ ጀሚሩ። ኣንቱም ከም ጡጥ ዓለ ግድር ሻሽ ዝመስል ልብኹም፣ ኣንቱም ኣብ ሓጎስን ደስታን ዘለኹም፣ ኣንቱም ብፍቕሪ ዝማሰንኩም፣ ዝዓወርኩም፣ ዝማጠኩም፣ ዑቕባይ ዶ ሓጎስ ይሕሸኩም? ናብ እስታዝ ኣልኣሚን ዶ ናብ ታረቀ ከብለኩም? መን የዛንየኩም? ሳንዲያጎ እዩ መራሒ መደብ ነይሩ። ነቲ ናይ ምርኢት መጋረጃ ድማ ብምልላይ ስነ ጥበባውያንን ሕክያን ከፊትዎ። ቅድሚኡ መዓልቲ ንሳንዲያጎ ርእየዮ ኣይፈልጥን እየ። ብቐረባ ዝፈልጦ ሰብ ኮይኑ እዩ ግን ዝስምዓኒ ነይሩ። ኣብ መደብ ተዓወት ዘቕርቦ ዝነበረ ኣዛናዪ መደባት ኣሕሊፈዮ ኣይፈልጥን እየ። ኣብታ ኣኣብ ወርሒ ክልተ ወርሒ ትዕደለና ዝነበረት መጽሔት ሕድሪ፣ ኣብ ዓምዲ ዘልኩ ደኣ ዘቕርቦም ዝነበረ ኣዛነይቲን መሃርትን ጽሑፋት ቀጻሊ ስለ ዝረኽቦ ይመስለኒ፣ ጠባዩ ሕሪ ሕራይ ገይረ ዝፈልጦ ወዲ ገዛውተይ፣ ጎረቤተይ፣ ዋርድያ ገዛና፣ ቆልዑት እንከለና ጽንጽዋይ ዝነግረና ዝነበረ ዝፈትዎ ኣባሓጎይ፣ ኣቦይ ኮይኑ ዝስምዓኒ ነይሩ። ሳንዲት መሕጎል፣ ሳንዲት ፈውሲ ጭንቀት። ሳንዲያጎ፣ በሉ ናብቲ ህቡብን ፍቱውን ምጩው ኳዕናን ድምጻዊ በሃር በረኸት መንግስተኣብ ከብለኩም ክብለና እንከሎ፣ ሕክያ ሳንዲት ሕክያ እናበልና ኩልና ኣብኡ ዝነበርና በጽቢጽናዮ። ሓንቲ ሕክያ ኣሓኪና ኣይደገመናን። ኣነ ምስቲ ዝነበረኒ ጭንቀት ካብ ደርፊ በረኸት መንግስተኣብ ናይ ሳንዲያጎ ዕላል እዩ ከዛንየኒ ዝኽእል ነይሩ። ክሳብ ሽዑ ሃለዋት ነጃት እናማዕደኹ ብዛዕባኣ እየ ግን ዝሓስብ ነይረ። ሳንዲት ሓንቲ ዕላል ኣዕሊሉ መድረኽ ናብ በረኸት ገደፎ። ኣዕዋፍ ክራማት። በቲ ስሑል ጎረርኡ ክዝይም ምስ ጀመረ፣ ኣነ ገዲፍካ ኩላ ህዝቢ ናብ መድረኽ ደየበት። ናይ ሳዕስዒት ተሃና ኣውጸአት። ድሒሩ ዑቕባይ መስፍን፣ እስታዝ ኣልኣሚን በብተራ ናብ መድረኽ ደየቡ። እንተ ኣነ ምምጻእ ነጃት ከጣልል ክሳብ ቄኖ ዝሕዘኒ ክሳደይ ኣዒንተይ የማነ ጸጋም ኣዘርክወን። ወላ እኳ ወላዲኣ ክሰዳዩ ዝብል ግምት እንተዘይነበረኒ፣ ኣብታ መዓልቲ እቲኣ ዓበይቲ ስነ ጥበባውያን ስለ ዝመጹ ግን ገለ ጩራ ተስፋ ነይሩኒ። ኣይጨክነላን እዩ ኢለ ነበርኩ። እንተኸፍአ ባዕሉ ሒዝዋ ይመጽእ ይኸውን ክብል ድማ ተተስፈኹ። ሳንዲያጎ መደብ ክውዳእ ሰለስተ ደርፊ ጥራይ ከም ዝተረፎ ብዝነገረና እምብዛ ተሻቐልኩ። ምሒር ሓዘንኩ። ኣብ ናይ ሓዘን ህሞት እንከለኹ እምበኣር ሓጎስ ብርሃነ ናብ መድረኽ ደይቡ። ሳንዲያጎ ምስኡ ኣርኪብዎ። ህዝቢ ከይጠሚ ርሂጹ በላዕ፣ ማይ እውን ከይጸምኦ መርበብ ክስራዕ፣ ብድርቂ ጥሜት ጉልባብ ከይቅላዕ፣ ሃገር ከይጸንት ብርሃን ክውላዕ ኢልካ ምሕሳብሲ ፈለማ ስራዕ፣ ናብ ዝረሰነ ወኒ ተሰጋጊሩ ኣጥዒሙ ኣጠዓዒሙ ቃነየ። መሊሱ ጓል ቀይሕ ባሕሪ ሃገረያ ሃገረይ ዕምበባ ፍዮሪ፣ ጓል ቀይሕ ባሕሪ ኤሪትራና ኤርትራ ታሪኽኪ ንገሪ፣ ሰላም ዝደሊ ሰላም ይሃቦ፣ ውግእ ዝደሊ ባርዕ ትርከቦ። ኩሎም ሽዑ ዝመጹና ሙዚቀኛታት ክፈትዎም መዓትየ። ኩነታት ዘለኽዎ ግን ብናጽነት ከይወዛወዝ ነብሰይ ምግባር ኣበየኒ እምበር ከም ጽሉል ምዓበድኩ። ምናልባት ኣብ መድረኽ ደይበ ኣጻብዕቶም ክትንክፎም፣ ከሰዓስዖም፣ ክሓቕፎም ነይሩኒ ይኸውን። ድሕሪ ባህሊ ምውድኡ፣ ድሕሪ ገለ ዓመታት ምስ ሓጎስ ብርሃነ እኮ ሳዕሲዐ፣ ንሳንዲያጎ እውን ሓቒፈዮ፣ ንብርኽቲ ታንኪ እኮ ርእየያ ዝብል መጀሃሪ ታሪኽ ከይገድፍ ግን ነጃት ጉድ ገይራትኒ። ብዛዕባኣ ክሓስብ ዘይከም ብሓጎስ ተወጢሮም ዘኹድዱን ዝጽለሉን ዝነበሩ ህዝቢ ካብ መጠቓ ሓሊፈ ዕዝም በልኩ። ኣብ መወዳእታ ሓጎስ ብርሃነ ደርፉ ኣብ ምውድኡ ሳንዲያጎ ናብ መድረኽ ደይቡ ከሰዓስዖ ረኣኽዎ። ነጃት ቀይሕ ኣደሬ ተጎልቢባ ኣቕራሽ ክትስልም ኣብ መድረኽ ክሪኣ ድማ ሓደ ኮነ። ምስ ሳንዲያጎን ሓጎስ ብርሃነን ትስዕስዕ ነይራ። መጽሔት ሕድሪ ኣንቢበ ምስ ወዳእኩ ዘልኩ ደኣ ከተንብብ ይሂባ ስለ ዝነበርኩ ንሳ እውን ፍቕሪ ሳንዲያጎ ሒዝዋ ነይሩ። ሳንዲት ደሓን ይእቶ እናበልኩ ድማ ኣባላት ሓለዋ MP ኣባላትና ስለ ዝነበሩ ብዘይ ጸገም ተጓይየ ናብ መድረኽ ደይብኩ። ምስ ነጃት ንሓጺር ግዜ ተጠማመትና። ታሕቲ ወሪዳ ክትጸንሓኒ ድማ ብዓይነይ ምልክት ሃብክዋ። ሓጺር ግዜ ድሕሪ ምልሃይ ተመራሪሕና ወረድና። ምስ ይባየ መጽየ። ከም ገለ ዕድል ምስ ረኸብኩየ ኣምሊጠዮ። ፈናን ኡስታዝ ኣልኣሚን ዓብደለጢፍ ቤተሰብና ስለ ዝኾነ ሰላም ክብሎ ከዕልሎ ምስ ከደየ ኣዘንጊዐዮ መጽየካ በለትኒ። ኣንታ ሳንዲያጎ መድረኽ ደይቡ ምስ ረኣኹ እኳየ ገለ ቀስቂሰ ብድፍረት ካብ ይባ ኣምሊጠ። ሃሳስ ክምስታ መጠወትለይ። ብሰንክኻ ኣፍቂረዮ ነዚ ሰብኣይ። መደብ ኣብ ምውድኡ ምዃኑ ምስ ተነግረ ድማ ክረኽበካ ግዴታ ኮይኑኒ። ነዚ ምስ በለት ድምጻ ዝተበታተኸ ኮይኑ ተሰማዓኒ። ብዘደንግጽ ሃንደበት ከኣ ጠሚታትኒ። ፍሩያት ኣዒንታ ንብዓት ዘቕቢቦም ተራእዮምንስ ምሒር ደንገጽኩላ። ድሕሪ ሰሙን ክምርዖ እየ። ብዘሕነቕንቕ ቃና ተዛረበትኒ። ኣንጻርቲ ዝጋዋሕ ዝነበረ ድምጺ ድምጻ በሪኻያ ረዲኣትኒ። እሞ ሕጂ እንታይ ንግበር? በልኳ ኣነ እውን ድምጺ ኣበሪኸ። ኣጥንሰኒ። እንታይ? እወ ኣጥንሰኒ። ቁልቁል ኣፋ ደጊማትለይ። ከምኡ እንተኾነ እዩ ብሓንሳብ ክንነብር ንኽእል። ይባ ካብ ስዑድያ ንዝመጽእ ወዲ ገዲፉ ንጓሉ ንሓደ ወተሃደር ክትምርዖ ዝድግፍ ኣይኮነን። ኣነጸረትለይ። ነጺህካ ምዕላል እያ ትፈቱ ነጃት ገረ ልባ። ኣበይ እሞ? መዓስ ከጥንሰኪ? ጥንሲ ስቕ ኢልካ ድዩ? ያላህ! ወላሂ እሲት ኢኻ ንስኻ። ገዲፋትኒ ክትከይድ ምስ በለት ወጢጠ ናብ ሓደ ጸላም ቦታ ወሲደያ። ይፈትወኪ እኳ እየ፣ ግን ሌው ሓቤት ማትጉል ግን ወላእላእ ምባለይ ኣይፈተወትለይን። ኣነ ወላ ኣይፈተኹን። ነብሰይ ልዕሊ እቲ ጸሊኤያ ዝቐነኹ ከይጸልኣ ክደፍራ ነይሩኒ። ነጁ ይፈትወኪ እየ ናይ ልበይ። ሓቤትክ በስ ዘይል መጃኒን። በቲ ትመልኮ ቋንቋኣ ንቋንቋ ፍትወተይ ኣቀባዚረ ገለጽኩላ። ወኣና ኣየወዳእኳን። ናብ ነብሰይ ኣጸጋዕክዋ። ስኽፍክፍ ክሳዕ ዝብለኒ ኣጥባታ ምስ ኣፍ ልበይ ኣራጸምክዎ። ብጠጠውና ንገለ ደቓይቕ ዝኣክል ተሰዓዓምና። ጸወታዊ ስምዒተይ ኣብ ምንሃሩ ወዲ ጎረት ኢንቲቱ መራይቸ፣ ጸላም ዒንቸ፣ ወለድ ዓቸ እናበለ ክዝይም ጀመረ። ንስኺ መስትያተይ፣ ጸላም ዓይነይ፣ ጓል ዓደይ። ደርፊ ወዲ ጎረት ብትግርኛ እናደገምኩ ኸኣ ምስ ነጃት ምልህላህን ስንእንእ ዘለዎ ቃና ፍቕሪ ዘየምኩ። ኣብ ልዕሊኣ ደይበ። ምስ ነጁ ሽኮር ኣብቲ ዶራን ሓመድ ተማሰልኩ። ሳላ ጉጅለ ባህሊ ሳንዲት ካብ ነዊሕ መቕጻዕቲ ደሓንኩ። ምስ ነጃት ተረኺበ ህርፋን ፍቕሪ ኣውጻእኩ። በታ ናይ ሓደ መዓልቲ ርክብና ነጃት ጥንሲ ስለ ዝሓዘት ዋንነት ኣብ ከርሳ ዝነበረ ዕሸል ናተይ ምዃኑ ስለ ዝተኣመንኩ ምስ ድላይ ልበይ ምስ ፍቕረይን ህርፋን ውሽጠይን ተመርዓኹ። ሓሳብ ልበይ ኣስመርኩ። ሳንዲት ሽኮር፣ ሽኩርኩር፣ ሳንድሽ ቀመም ህይወተይ፣ ሳንዲት ቅጭን፣ ንስኻን መሰልትኻን ንዘለኣለም ንበሩለይ ድማ በልኩ። ዝኸበርኩም ተኸታተልቲ መደብ መንእሰያት፣ ንሎሚ ዘዳለናዮ መደብ ከም ዝተኸታተልኩሞ እዩ ነይሩ። ብዘቕረብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሓሙስ ምስ ዝተረፉ መደባት ሬድዮ ኤረና ንሓድገኩም። ሰናይ ቅነ። መደብ መንእሰያት ኣብ ሬድዮ ኤረና።